ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ መንእሰይ በረኸት ሃይለ ካብ ኖርወይ እዩ። በረኸት ንነዊሕ ዝበለ ዓመታት፣ ምናልባት ክልተ ሰለስተ ዓመታት ይኸውን፣ ኣብ ኢትዮጵያ ንዘለዉ ኤርትራውያን ስደተኛታት ብፍላይ ኣተኪሩ ጸብጻባት ከቕርብ፣ ዜና፣ ቃለ መጠይቓት ክገብር፣ ካብኦም ሓበሬታ ክእክብ፣ ነቲ ሓበሬታ እውን ናብ ዝምልከቱ ኣካላትን ትካላትን ክዝርግሕ፣ ንዕኦም እውን ኩነታቶም ክፈልጥ ጸኒሑ ኣሎ። ኣብዚ ሰዓት እዚ ኸኣ ኣብዚ ክልተ ሰሙን ወይ ሰለስተ ሰሙን ብዘሎ ሓድሽ ኩነታት ኣመልኪትና ሕጽር ዝበለ ዕላል ክንካይድ ተቐሪብና ኣለና። በረኸት፣ ስለቲ ተገዳስነትካን ስለቲ ዕድመ ኣኽቢርካ ምምጻእካን ኣዝየ የመስግነካ። ብቐጥታ ናብ ሕቶይ ክኣቱ እየ። እንታይ እዩ ዘሎ ሓድሽ ኩነታት ኣብ ሎሚ፣ ኣብዚ ወርሒ እዚ ብሓፈሽኡ፣ ኣብዚ ቁሩብ ሰሙናት ድማ ብፍላይ እንታይ ኣሎ ሓድሽ ነገር ኣብ ልዕሊ ኤርትራውያን ስደተኛታት ኣብ ኢትዮጵያ? የቐንየለይ ሽሻይ። ኣብ ኩነታት ናይ ኤርትራውያን ስደተኛታት ኣብ መዓስከር ኢትዮጵያ ካብቲ ቅድሚ ሕጂ ዝነበረ፣ ብፍላይ ከኣ ኣብ ወርሒ 8፣ ወርሒ 6፣ ወርሒ 7 UNHCR ሕፅረት ናይ መግቢ ከም ዘጋጠመ፣ ኣብቲ ግዜ እቲ መግቢ ንምብፃሕ ነቶም ስደተኛታት ከዓ ተሸጊሩ ከም ዝነበረ፣ ንንውሕ ዝበለ ካብቲ ዝወሃብሉ ናይ ግዜ መቓን ሓሊፉ ከም ዝነበረ፣ ግን ኣብቲ ናይ ወርሒ 8፣ ወርሒ 7 ከባቢ ሓደ ግዜ ናይ መግቢ ምብፃሕ ከም ዝገበረ፣ ክሳብ ሽዑ እቲ ርክባት ምስቶም ስደተኛታት ነይሩ እዩ። ብቐጥታ ቴሌፎን ክድወል ይከኣል ነይሩ። ድሕሪኡ ግን እቲ ነቲ መዓስከር ዝተቆፃፀሩ ሓይልታት ማለት እዩ ናይ ትግራይ፣ እቲ ናይ ቴሌፎን ርክባት ከም ዘሎ ምስ ፈለጡ ንስደተኛታት ብምሉኦም ቴሌፎናቶም ክምንጠሉ ተገይሩ። ድሕሪኡ እቲ ርክባት ዳርጋ ኮምፕሊትሊ ክትብሎ ናብ ትኽእል ደረጃ ምስቶም ስደተኛታት መዓልታዊ ህይወቶም ክፍለጠሉ ብዘይክእል ኣብ ሓደ ዕፁው ቦታ ተኸርዲኖም ፀኒሖም ማለት እዩ። እቲ ኩነታቶም ከዓ ኣዝዩ ኣተሓሳሳቢ ነይሩ። ምክንያቱ ኣትሊስት ሓበሬታ ሃለዋቶም ክትፈልጠሉ ዘይትኽእል ጥራይ ዘይኮነስ፣ ዋላ እቲ ንዕኦም ማንዴት ተቐቢሉ ከም ናባይ ኣካል ዝፍለጥ UNHCR ዝተባህለ ትካል፣ ናይ ዓለም ለኻዊ ስደተኛታት ትካል፣ ናይ ስደተኛታት ትካል፣ ንሱ እውን ሓበሬታ ክህበሉ ኣብ ዘይክእል ደረጃ ወዲቑ ነይሩ። ኩነታቶም ኣይፍለጥ፣ እንታይ ይበልዑ ኣለዉ ኣይፍለጥ፣ ከመይ ይነብሩ ኣለዉ ኣይፍለጥ፣ ናይ ፀጥታ ኩነታቶም ኣይፍለጥ። ብፍላይ ከዓ ምስቲ ዝነበረ ኩነታት ዝገደፍናዮም እቲ ርክባት ከሎ ማለት እዩ፣ ናይ መጭወይቲ ነይሩ፣ መቕተልቲ ናይ ስደተኛታት ተጋጥም ነይሩ። ኣብቲ ከባቢ ናይ ሰራዊት ምንቅስቃስ፣ ኣብቲ መዓስከር ናይ ኣፅዋር ምንቅስቃስ ነይሩ፣ ናይ ቀረባት ጉድለት ነይሩ፣ ናይ ጥዕና ፀገማት ኩሉ ነይሩ፣ ኩሉ ዓይነት እቲ ሓደጋታት ኣብ ልዕሊኦም ኣንፀላልዩ ነይሩ። ሃንደበት እቲ ናይ ቴሌፎናት ምምጣል ምስ ኣጋጠመ ከዓ ብዝያዳ እቲ ሃለዋቶም ኣቢሉ። ድሕሪኡ እቲ ኩነታት ድሕሪ ነዊሕ ማለት እዩ ግዜ UNHCR ሃንደበት ኣብ ዝሓለፈ መዓልታት ካብ መጀመርታ ብፅሑፍ ብዕለት 29 ጥሪ፣ ድሕሪኡ ከዓ ብኣፈኛ ወይ ስፖክስ ፐርሰን ናይቲ ትካል ኣቢሉ መግለፂ ብወግዒ ኣብ ቅድሚ ካሜራ ቀሪቡ ብዛዕባ ሃለዋት ስደተኛታት ተዛሪቡ። ኣብቲ ዝገለፆ ወይ ዝሃቦ ሓበሬታ ኣብቲ መግለፂ ከዓ ኤርትራውያን ስደተኛታት ንህይወት ዝፍትን ወይ ከዓ ላይፍ ትረትኒንግ ዝኾነ ናይ መግቢ ሕፅረት ኣጋጢሞም ከም ዘሎ፣ ብሰንኪ ናይ ምስኡ ዝተኣሳሰርን ሕማማትን ከዓ ኣብ ዝሓለፈ መዓልታት ጥራይ ክሳብ 20 ዝኾኑ ከም ዝሞቱ ገሊፁ ነይሩ። ቅድሚኡ እውን ብናይ ድሮን መጥቃዕቲ ኣብ ማይ ዓይኒ ክልተ ህፃናት ዝርከብዎም ሰለስተ ኤርትራውያን ዜጋታት ተቐቲሎም፣ ኣርባዕተ ብከቢድ ቆሲሎም ማለት እዩ። ስለዚ ሃንደበት እቲ ሓበሬታ ምስ መፀ ብጣዕሚ ንብዙሕ ሰብ ሾክ ገይርዎ እዩ። ብፍላይ ከዓ ኣብቲ ስራሕ እንድሕር ቁሩብ ከምዚ ኣነ ዝገብሮ ንጥፈታት ትገብር ፀኒሕካ እቲ ኮንቴክስት ስለ ዝርድኣካ ብጣዕሚ ዘሕዝን እዩ ነይሩ ማለት እዩ። እቲ ልዕሊ ኩሉ ዘሻቕል ግን እቲ ናይ ሕፅረት መግቢ፣ እቲ 25,000 ቆልዓ፣ ሰበይቲ፣ ኣረጋውያን፣ ናይ ጥዕና ፀገም ዘለዎም መናእሰያት፣ ኣዋልድ፣ ኣንስቲ ኣጋጢሞም ዘሎ ሓደጋ እሱ እቲ ዘሻቕል ማለት እዩ። ኢሉ ከዓ ኣብቲ መግለፂኡ እዚ ናይ መግቢ ፍታሕ እንተዘይተገይሩ፣ መግቢ ቀረብ እንተዘይተዋሂቦም፣ እቲ ዘድልዮ መግቢ እንተዘይኣትዎም ስደተኛታት እቲ ሞት ክውስኽ ከም ዝኽእል፣ ሓደጋታት ናይ ሞት ክበዝሕ ከም ዝኽእል ብግልፂ ኣቐሚጥዎ ማለት እዩ። እቲ UNHCR ዝበሃል ትካል ምናልባት ካልእ ዝርዝራት ትሕዝቶ ስለ ዘለዎ እውን ኣብ ትሕቲ ካልእ ሕቶ ተሓቲትካ ክምልሶ እኽእል እኸውን። ፅቡቅ፣ የቐንየለይ ስለቲ ናይ መጀመርታ መብርሂኻ። እቲ ሽግር መን እዩ ዝኸውን ዘሎ? መንግስቲ ኢትዮጵያ እዩ ዝኸውን ዘሎ? UNHCR ባዕሉ ፀገም ብናይ UNHCR ሕምቀት ድዩ ዝኸውን ዘሎ? ወይ ካልኦት ኣካላት ድዮም ነቲ መግቢ ከይኣቱ ዝኽልክሉ ዘለዉ? ብኸመይ እዩ እቲ ዕንቅፋትን እቲ መግቢ ዘይምእታውን ዝኽሰት ዘሎ? ብርግፅ እዚ ብጣዕሚ ንነዊሕ እውን ንገልፆ ነርና ኢና። እቶም ፖለቲካውያን ሓይልታት ናይ ኤርትራውያን ጉዳይ ስደተኛታት ፖለቲሳይዝ ተገይሩ ፖለቲካዊ ረብሓታትካ ንምጭባጥ ነዞም ስደተኛታት ከም ናይ ፖለቲካ ካርታ ክጥቀምሎም ከም ዝፀንሑ ብዘይቀልዓለም ገሊፅና ኢና ማለት እዩ። እቲ UNHCR ዝበሃል ትካል ከዓ ዓለም ለኻዊ ትካል ስለዝኾነ፣ ርዝነት ዘለዎ ትካል ስለዝኾነ፣ እቲ ናቱ መፅናዕቲ ጌርካ ኣፃሪኻ ነቲ ሓበሬታ ናይ ምሃብ ባህሪ ልምዲ ስለ ዘሎ፣ ዲፕሎማቲክ ዝኾነ ኣፕሮች ከዓ ስለ ዝጥቀም፣ ተቐዳዲሙ ከምቲ ንሕና ንብሎ ከም ተራ ሰባት ኣይበለን ማለት እዩ። ግን ትማሊ ኣብ ዝሃቦ ስቴትመንት ግን ኣብቲ ኮንክሉዥን ይበፅሕ እዩ። እቲ ኣብቲ መደምደምታ፣ እቲ መደምደምታ ከዓ እንታይ እዩ? እቶም ሓይልታት ወይ እቲ ክልላዊ መንግስቲ ትግራይ ማለት እዩ ምስ ፈደራል መንግስቲ ኢትዮጵያ ምትሕብባር ከም ዝኣበዩ ብግልፂ ተዛሪቡ፣ ከግዕዞም ድሌት ከም ዘለዎ፣ ንኸየግዕዞም ግን ውሑስ መንገዲ ወይ ከዓ ሴፍ ዝኾነ ፓሴጅ ኮሪደር ንኸይፍጠር ናብታ ሓድሽ መዓስከር ተመዲብሎም ዘሎ ብተዛማዲ ካብኡ ደሓን ዝኾነ ናይ ሰላም ኩነታት ዘሎ ንኸይወፁ ክልቲኦም እዞም ሓይልታት እዚኦም ምትሕብባር ከም ዝኣበዩ ገሊፁ ማለት እዩ። ሕጂ ትማል ገለገለ ፅሑፋት ናይቲ ትካል ከመይ ዝሰርሕ ንእሽተይ ሓበሬታ ፍትሽ ነይረ ማለት እዩ። እዚ ትካል እዚ UNHCR ማንዴት ናይ ኤርትራውያን ስደተኛታት ዘለዎ እዩ። ምክንያቱ እዞም ዜጋታት እዚኦም መንግስቲ ይብሎምን ንዕኦም ዝውክል ኣብ ዝኾነ ይኹን ሕጋዊ ይኹን ብኩሉ መዳያት UNHCR እዩ ማለት እዩ። UNHCR ከዓ ሓላፍነት ናይዚኦም ወሲዱ ምስተን ሃገራት ነቲ ውዕል ናይ ስደተኛታት ዝፈረመ ኣባል ውድብ ሕቡራት ዝኾነ ሃገራት፣ ኢትዮጵያ ኣካል ናት እያ፣ ኤርትራውያን ኣካል ናት እያ፣ ብዙሓት ሃገራት ኣለዋ ማለት እዩ። ምስኦም ተሓባቢሩ ናይ ስደተኛታት ኩነታት የብል። ልዕሊ ኩሉ ግን ከም ኣላይ ወይ ናባይ ናይዞም ስደተኛታት ግን እቲ ላዕለዋይ ተፀዋዒ ሓላፍነት ዘለዎ፣ ሕጋዊ ሓላፍነት ግን እቲ UNHCR ዝበሃል ትካል እዩ ማለት እዩ። ስለዚ ከም ሓላፍነት ዘለዎ እቲ ኩነታት መኣዝኑ ናበይ ከይድ ከም ዘሎ ስለ ዝረኣዩ እቲ መግለፂ ብትብዓት እቲ ልዕሊ ስደተኛታት ደጋጥም ዘሎ ዘርዚርዎ ማለት እዩ። ተወሳኺ ከዓ እዞም መንግስታት እዞም ሓይልታት እዚኦም ንኸይወፁ ኣብኡ ሒዞሞም ዓጊቶሞም ከም ዘለዉ፣ ስርሑ ክሰርሕ ከም ዘይከኣለ ብወግዒ ኣብቲ ስቴትመንት ገሊፁ ማለት እዩ። ሕጂ እታ ቀዳማይ በለ ዝሓተትኩ ሕቶ፣ እቲ መግቢ ዝበሃል ከይኣቱ ዝኸልከለ ኣካል ኣየናይ ኣካል እዩ? ኣብ ትሕቲ መን ስለ ዘለዎ እዮም ከቶም ስደተኛታት ነቲ መግቢ ከይኣቱ ዝኽልከሉ ዘለዉ? መን እዩ ዝኽልክል ዘሎ? ከይወፁስ ሕራይ ነጊርካኒ ዕንቅፋት መን ከም ዝኾነ። ምግቢ ከይኣትዎም፣ ቀረብ ከይኣትዎም ከ መን እዩ ዕንቅፋት ዝኸውን ዘሎ? ከመይ እዩ እቲ ናቱ መስርሓት? ያ፣ ወላ ሕጂ ዋላ እቲ ናይ ምግቢ ምእታዊን ምስቲ ብሓፈሻ ኣብ ትግራይ ዘሎ ናይ ሁማኒታሪያን ኤድ ብሎኬጅ ዝበሃል ወይ እቲ ምዕጋት ናይ ሰብኣዊ ሓገዛት ምስኡ ምስቲ ብሓፈሻ እቲ ኮንቴክስት ክተኣሳሰር ይኽእል እንዲ ማለት እዩ። እዚ ከዓ እዚ ኢልካ ክትፈልጦ ይትኽእል ኢኻ። ምክንያቱ እቲ ናይ ኢትዮጵያ መንግስቲ ኣነ ይከልክልኩን፣ ባዕሎም በቲ መንገዲ ይዋግኡ ስለ ዘለዉ ይዓግቱኒ ኣለዉ እዩ ዝብል። እቲ ክልላዊ መንግስቲ ትግራይ ከዓ ኮነ ኢሉ እቲ ፈደራል መንግስቲ ንህዝብና ከጥም ኢሉ ነተን ማካይን ብሜላ የደናጉየን ከም ዘሎ ነቲ ናይ ቀረባት ሓገዝ ኢሉ ድኸስስ ማለት እዩ። ሕጂ እዚ ብልክዕ እዚ ኢልካ ክትብሎ ይትኽእልን ኢኻ። ግን ብንፁር ክንፈልጦ ዘለና ክልቲኦም እዞም ሓይልታት እዚኦም ንኽኣቱ ይኹን ንኸይወፅእ ነናቶም ኣጀንዳታት ኣለዎም፣ ነናቶም ረብሓታት ኣለዎም። ኣብኣ ተኸርዲኖም ክፀንሑ ግን በቲ ዝገብሮ ምንቅስቃሳት ድሌት ከም ዘለዎም እዩ ዘርኢ። ብቀሊል ነገር ሲ እንድሕር ንኣብነት መንግስቲ ፈደራል ምግቢ ክኣትዎም ወይ ንክወፁ እንድሕር ቅርብነት ኣለዎ ኮይኑ ብዛዕባ እዞም ስደተኛታት ኣዋርሒ ኮይኑ ኣሎ ዝኾነ ስቴትመንት ክገብር ኣይረኣናን። ማለት ንዕኦም ዝምልከት ኩነታት ምስቲ ዓለም ለኻዊ ዝኣክል ናይ ስደተኛታት ትካል ዘውፅኦ ዘሎ መግለፂታት ሲ ምስኡ ዝሰማማዕ ወይ ንዕኡ ግብረ መልሲ ዝኸውን መግለፂ ከውፅእ ኣይሰማዕናን ማለት እዩ። 25,000 ዜጋታት ኢና ንዛረብ ዘለና። ኣናፁ ይኮኑን ሰባት እዮም ኣብኡ ዘለዉ ማለት እዩ። በንፃሩ ከዓ እቲ ናይ ትግራይ መንግስቲ እውን ከምኡ ዓይነት ስቴትመንት ንዕኡ ዝምልከት ብዙሕ ኣይረኣናን። ሕጂ እዚ እንታይ ደልየካ፣ ክልቲኦም ነዞም ስደተኛታት ረብሓ ኣለዎም ኣብኡ ንክፀንዑ። ንዕኦም ምናልባት ናይ ምንታይ ዓይነት ካልኩሌሽን ኣለዎ ክንትንትን ንኽእል ንኸውን፣ ግን ከምኡ እዩ ዘሎ እቲ ኩነታት ኣብ ምውፃእ ይኹን ኣብ ቀረብ ምግቢ ናብ ምእታው ማለት እዩ። ሓደ ዓይነት ሰናርዮ እዩ ዘሎ ኢለ ዝኣምን ኣነ። እዚ ትብሎ ዘለካ ቦት እንዳሃለዎ ከሎ ብድሮን ከም ዝተደብደቡ ከዓ ተገሊፁ ነይሩ። ዝሞቱ ኤርትራውያን ከም ዘለዉ፣ ቆልዓ ዘለዎም ዝሞቱ ከም ዘለዉ እውን ተገሊፁ ነይሩ። ብዛዕባ እዚ እንታይ ኣለካ ዕሙቕ ዝበለ ሓበሬታ? እወ፣ ፅቡቅ ኣለካ። እዚ ማይ ዓይኒ ብፍላይ፣ ኣነ ብፍላይ ማይ ዓይኒ መዓት ሓበሬታ ኢንፎርሜሽን እየ ዝረክብ ነይረ ማለት እዩ። መዓልታዊ ዲቴይል ዝኾነ ኢንፎርሜሽን ይረክብ ነይረ። መጀመርታ ቴሌፎን ምስ ተመንጠለ ከምቲ ዝበልኩ ኣቋሪፁ። እቲ ማይ ዓይኒ ኣብቲ ግዜ እቲ ናይ ወተሃደራዊ መዓስከር ዳርጋ ተቐይሩ ነይሩ ክንብል ንኽእል ኢና። ሰራዊት ኣብኡ ነይሮም፣ ኣብቲ ማእኸል መንበሪ ናይቶም ስደተኛታት ከበድቲ ፅዋራት ክሳብ ፎከስቲ ፅዋራት ይቕመጥ ነይሩ፣ ይትከል ነይሩ እዩ። እንድሕር ወተሃደራዊ ምንቅስቃሳት ኣሎ ከዓ እቲ ኣንፃር ሓይሊ ዘለዎ እዩ ነቲ ሳይ ታርጌት ክገብሮ ልዕል ተኽእሎ ኣሎ ማለት እዩ። ሕጂ ዋላ ኣብዚ ናይ ትማል ደጋጠመ ብርግፅ ኣይኮነን። ኣነ እቲ ብፈርስት ሃንድ ሪፖርት ወይ ሓበሬታ ካብ እቶም ኣብኡ ዘለዉ ዝወፁ ዝረኸብኩ ሓበሬታ እንታይ እዩ? ካብቲ መዓስከር ዝረኸብኩ ሓበሬታ ኣብዚ ክልተ ሰለስተ መዓልቲ ማለት እንታይ እዩ? ቃፍላይ መካይን ናይ ሰራዊት ጓዕዛ ከም ዝነበራ ሓለፍቲ ዝፃዕና ኢሎም። ብርግፅ እንታይ እዩ መፅናዕቲ ደድልዮ ነገር እዩ። ንዕን ክሃርማ ኢለን እተን ድሮን ከም ዝተኮሳ፣ ግን እቲ ምንቅስቃሳት ኣብቲ ጥቃ ናይቶም ስደተኛታት ገዛውቲ ስለ ዝነበረ ካብኡ ከዓ እቲ ሓደጋ ኣብቶም እቲ ሓደስ ማንታ ንእሽተይ ህፃን እዩ ነይሩ፣ ማንታ ሓዊ እዩ። ምናልባት ኣብ ናይ ትግራይ ቴሌቪዥን ኣምፅኦሞ ነይሮም ሪኢኹሞ ተኾንኩም። ማንታ ሓዉ ህፃን እዩ፣ ብጣዕሚ ንእሽተይ እዩ፣ ኣብ 2-3 ዓመት ዘይገበሩ እዮም። እቲ ሓደ ተቐቲሉ ማለት እዩ። ስለዚ ክልተ ህፃናት ተቐቲሎም፣ ሓደ እውን ዕድመ ሰብ ዝበፅሐ እዩ፣ ኣርባዕተ ከዓ ብከቢድ ቆሲሎም። ስለዚ እቲ ምክንያት ክልቲኦም እቶም ኣካላት በዚ ሓላፍነት ክወስዱ ኣለዎም። እዚ ህይወት ሰብ እዩ ዝጠፍእ ዘሎ ማለት እዩ። ግን እቲ መዓስከር ናይ ስደተኛታት ከዓ እንታይ ዘርእየካ፣ እቲ ሓደ ወገን ምንቅስቃሳት ናይ ወተሃደራት ናይ ሰራዊት ናይ ከም ዘሎ እዩ ዘመላኽት ማለት እዩ። ሕጂ ካብ መንግስቲ ኢትዮጵያ ዝወፀ ሓበሬታ ወይ ዝወፀ መልሲ የለን ክሳብ ሕጂ። ብመንፅር UNHCR ዝጠልቦ ዘሎ ጠለባት ሲ ካብ መንግስቲ ኢትዮጵያ ዝተረኽበ ኣሎ ድዩ ሓበሬታ? ኣነ ማለት ሕጂ ለንቀነ ምስቲ ስራሕ ገለ ፃዕቂ ገለ ብዙሕ ኩሉ እቲ ሓበሬታታት ፎሎ ኣፕ ክገብሮ ኣይከኣልኩን። ብዝረኣኽዎ ግን ክሳብ ሕጂ ብቑዕ ስቴትመንት ናይ ኤርትራውያን ስደተኛታት ብዝምልከት ዝወፀ ኣይረኣኹን ኣለኹ። ምናልባት ዝሓለፈኒ ከይህሉ ግን ዝኾነ ሰብ ዝረኣየ እንተልዩ ክሕብረና ደስ ምበለ። ግን ኣነ ብዝረኣኽዎ ወላ ሓደ ሓበሬታ ዝወፀ የለን። ኢንፋክት ከማን ኣርባዕተ ተቐቲሎም ገለ ክዛረብ እዩ ዝግብኦ እቲ መንግስቲ። ብዛዕባኦም ወላ ሓንቲ ግዳይ ከም ዘይብሉ ከዓ ተራእዩ ማለት እዩ። ኣብዚ ቅሩብ መዓልታት ዝሃድሙ ሰባት ከም ዝረኸቡኻ ንዓኻን ከም ዝደወሉልካን ነጊርካን ነርካ። ናበይ እዮም ዝሃድሙ ዘለዉ? ከመይ እዩ ናቶም ኣተሃዳድማ? ኣብቲ ዝደልይዎ ከበፅሑ ድዮም? ክንደይ ወስደሎም ክበፅሑ? እንታይ ዕንቅፋት የጓንፎም? ገለ እንታይ ኣሎ ተካፍለና? ያ ብዙሕ ሰብ ኣይሃድምን እዩ፣ ውሱናት ሰባት እዮም ማለት በፃብዒት ዝቁፀሩ ሰባት እዮም ካብቲ መዓስከር ወፂኦም። እቲ ጉዕዞ ብጣዕሚ ሓደገኛ እዩ፣ ብጣዕሚ ዘስካሕክሓካ። ንኣርባዕተ መዓልቲ ብውሕድ እዮም ዝጓዓዙ ማለት እዩ። ለይቲ ምስ መዓልቲ ዳርጋ እንዳተሓቡ እዮም ዝኸዱ። እቲ ዝንቀሳቀስሉ ቦታታት ከዓ ናብቲ ናይ ኣምሓራ መሬት ክኣትዉ ተኮይኖም ብዙሕ ወተሃደራዊ ረፅሚ ዝካየደሉ ወይ እውን ሰራዊት ተገዲሙ ዝርከቡ ቦታታት እዩ። ስለዚ ወይ ኩናት ክኽፈት ከሎ ናብቲ ሓደ ከብል ከሎ እቲ ሰራዊት መንገዲ ረኪብካ ክትወፅእ ወይ እውን ከም ገለ ሜላ ጌርካ ክትወፅእ ማለት እዩ። ሕጂ እዚ ብዙሕ ሓደገኛ ጉዕዞ እዩ፣ ጎቦታት እዩ፣ ኣይትፈልጦን ኢኻ እቲ ቅርፂ መሬት ማለት እዩ፣ ዓድኻ ኣይኮነን። ናይ እንስሳታት ሓደጋ ኣሎ፣ ናይ ባህሪ ናይ ተፈጥሮ ሓደጋ ኣሎ፣ ኣፃድፍ ኣሎ፣ ብዙሕ ነገራት ኣሎ። ብዓብዪ ግን እዞም ሰባት እቲ ጉዕዞ በዳሂ ከም ዝነበረ እዮም ዝዛረቡ። ካብቲ ዝገርም ዝበሉኒ ከዓ ኣብዚ መንገዲ እዚ ክኸዱ ዝተተሓዙ ብዙሓት ኤርትራውያን ከም ዘለዉ ኣብ ማይ ዳጉሻ ዝበሃል በቲ ዝሃቡኒ ሓበሬታ መሰረት ማለት እዩ፣ ከምቲ ዘለዎ ዝነገሩኒ ኣብ ማይ ዳጉሻ ዝበሃል ቦታ ተኣሰሩ ብዙሓት ከም ዘለዉ፣ ካብቲ ዝሰምዕዎ ፅንተታት ከዓ ኣብ መንገዲ ገባር ወይ ነበርቲ ዓዲ ክረክቦም ከለዉ ከዓ በዚ ኤርትራውያን ሞይቶም ኣለዉ፣ ክንድዚ ሞይቶም ኣለዉ ብብዝሒ ከም ዝብሎ። ስለዚ ብዙሕ ሰብ ክሃድም ፈቲኑ፣ መንእሰያት ኣብ ብዙሕ ቦታታት ብዙሓት ተቐተሉ ከም ዘለዉ ከዓ ገምጋም ከም ዘለዎም ንሶም ሓቢሮም። ሓደ ካብቲ ነቲ ገምጋሞም ዘራጉድ እንታይ እዩ፣ ኣብቲ መዓስከር ክስቶ ሃዲሙ ዝተባህለ እሶም እቶም ዝመፁ ምስ ረኣይዎ ናብዚ ናይ ኣምሓራ ምስ ኣተዉ ኣብኡ ኣይፀንሕዎም እዮም ማለት እዩ። ድሓር ከም ዝጠፍኡ ወይ ሃለዋት ከም ዘይብሎም ኣብኡ ምስ መፁ እዮም ዝፈልጡ ማለት እዩ። ስለዚ ብዙሓት ብዙሓት ሰባት ኣብዚ ሓደጋ እዚ ሞይቶም ክኾኑ ከም ዝኽእሉ ግምት ኣሎ። ገሊኦም እውን ዕድል ተገይሮም ተታሒዞም ተኣሲሮም ኣብ ከም ዝበልኩ ዓድታት ወይ ቦታታት ከም ዘለዉ ግምት ኣሎ ማለት እዩ። ያ እዚ ክብለካ ደሊ ብዛዕባኦም። እወ፣ ቁሩብ ንድሕሪት ክመልሰካ እሞ፣ ማለት ፖለቲካዊ ዓይኒ ተራእዩ ብዙሕ እውን ዳንኬራ ዝግበረሉ ግዜያት ነይሩ እዩ። ብፍላይ በቶም ናይቲ ኣብ ኣስመራ ዘሎ ስርዓት ደገፍቲ ተሓለቕቲ ናይቶም ስደተኛታት መሲሎም ብዙሕ ክዛረቡ ንሰምዖም ነይርና ኢና ዝሓለፈ ኣዋርሕ እሞኒ። እዚ ከመይ ትገልፆ ንስኻ? እንታይ ኣለካ ርእይቶ ብዛዕባ ከምዚ ዓይነት ተግባር? እቲ ሽግር ናይቶም ስደተኛታት ክሳብ ሕጂ ብሽግር እዩ ዘሎ። መንቀሊ ሽግር ናይቶም ስደተኛታት እውን ኣብ ኤርትራ ካብ ዘሎ ሽግር ነቒሉ እዩ እቲ ሽግር ክሳብ ሕጂ ብርእሶም ዘሎ። እሞኒ ንዝተወሰነ ግዜ ብዛዕባቶም ኣብኡ ዘለዉ ኤርትራውያን ተዛሪብካ ጠጠው ምባል ከመይ ዓይነት ሰብኣዊ ዘይኮነ ተግባር እዩ ኢልካ ትግምት? ከመይ ክትገልፆ ትኽእል? ንሱ እዩ፣ ዋላ ሓንቲ ፍልል የብሉን። ካብቶም ፅቡቅ እዮም ዘለዉ ኤርትራውያን ስደተኛታት ዝብሉ በቲ ሓደ ወገን ናብቲ ናይ ኢትዮጵያ ኩነታት ዘቢሎም ዘለዉ፣ እቶም በንፃር ካብቶም ትብሎም ዘለካ ናይ ስርዓት ደገፍቲ ዋላ ሓንቲ ክትፈልዮም ነገር ትኽእል ነገር ኣይኮነን። እዚ ሓደ ካብቲ ቀፃሊ ዘዛረበና ኤርትራውያን ስደተኛታት ኣጀንዳ ናይ ፖለቲካዊ ኣተሓሳስባታት ወይ ፖለቲካዊ ኣሰላልፋታት ኮይኖም ኣለዉ ደብለና እዚ እዩ። ብዋጋ ኣሕዋትካ ከምዚ ዓይነት ሕሱር ፀወታ እንድሕር ትፃወት ኮንካ ካብዚ ዝዓቢ ሞራላዊ ውድቀት ኣሎ ኢለ ይኣምን እየ። ሓደ ክልተ ሰባት ክህልዉ ይኽእሉ እዮም ናይ ብሓቂ ዋላ ንስርዓት ደጊፎም በቲ ኩነታት ዝሓዝኑ ማለት እዩ። ግን ዝበዝሑ ክትሪኦም ከለካ ግን እቲ ተግባራቶም ብጣዕሚ ዘሕዝን እዩ። ሓደ ካብቲ ዘሕዝን ታሪክ ናይ ናህና ኮይኑ ክምዝገብ እዩ ማለት እዩ። ምክንያቱ ቀሊል ሰብ ኣይኮነን ጠፊኡ ዘሎ። እቲ ዝግበር ዝነበረ ንጥፈታት ገለ ኩሉ ክትሪኦ ከለካ ከዓ ነቲ ንሶም ፀላኢና እዩ ዝብልዎ ኣብ ትግራይ ዘሎ ሓይሊ፣ ፖለቲካዊ ሓይሊ ንዑ ንክሃርሙ ዳ እምበር ብሓቂ ናይ ኤርትራውያን ፍቅሪ ደሪኽዎም ወይ ናይ ኤርትራውያን ኩነታት ዓዚዝዎም ኣይኮነን። ምክንያቱ ከምኡ እንተዝኸውን ነይሩ ኣብ ኢትዮጵያ ዋላ ኣብ ኣዲስ ኣበባ ኣብ ሕማቅ ኩነታት እዮም ዝርከቡ። ሓቂ እንተዝነብሮም ዋላ ነቲ ኤምባሲ፣ ዋላ ጨኳኒ ይኹን ስርዓት፣ ነቲ ኤምባሲ እዚ ክሳዕ ዝተወሰነ ደረጃ ነዞም ዜጋታት ናይ ምትሕብባር፣ ኣትሊስት ክእሰሩ ከለዉ ናይ ፀጥታ ኩነታቶም ዝምልከት ወረቐት ኣብ ምሃብ ቀልጢፍካ ዝምልከት ኣብዚታት ቁሩብ ፀቕጢ ክገብሩ ይግባእ ነይሩ ማለት እዩ። ግን ኣነ ንሕና ኣብ ከመይ ዓይነት ኤርትራ ኢና ንነብር ሓደ ሓደ ግዜ ተሓሳስበካ እዩ። ኣነ ብዙሕ ቃላት የብለን ክገልፆ ማለት እዩ ሽሻይ ሓወይ። በንፃሩ እቶም ንነዊሕ ዓመታት ከም ተጣበቕቲ ሰብኣዊ መሰላት እንፈልጦም ዝነበርና ወይ ኣብ ከምኡ ዓይነት ስራሕ ዝሰርሑ ዝነበሩ እውን ኣብ ኤርትራውያን ስደተኛታት ዝወረደ ግፍዒ የለን ኢሎም ክሳብ ናብ ምኽሓድ ዝበፅሑ ውልቀ ሰባትን ጉጅለታት እውን ነይሮም እዮም። ኣብ ዝሓለፈ ኣዋርሕ ማለት እዩ፣ ክሳብ UNHCR ባዕሉ ህልቂት ከም ዝተፈፀመ ዝገልፀሉ ሰዓታት። ነዚኦም ከመይ እዩ እቲ ናትካ መረዳእታ ወይ ናትካ መልሲ? ከመይ ክኸውን ዝግብኦ ነይሩ? ያ፣ ማለት ቀሊል እዩ ማለት ሓደ ዓቢ ሎጂክ ኣሎ፣ ቀፃሊ ዝስሕትዎ ማለት እዩ። ካብቲ ዝገርመኒ ትግራይ ፅቡቅ የለን፣ ትግራይ ሕማቅ ኣሎ ኢሎም እዮም ዝዛረቡ። ሓቆም እዮም። ትግራይ ፅቡቅ የለን፣ ህዝቢ ትግራይ ፅቡቅ ኣሎ ክንብል ኣይንኽእል ኢና። እቲ ኩነታት ንሪኦን ንሰምዖን ኣለና ማለት እዩ። ባዕልና ክንመዝኖ ንኽእል ኩነታት እዩ። ከምኡ እንዳበሉ ግን በንፃሩ ከዓ ሂፖክራሲ ወይ እንታይ ክትብሎ፣ ስደተኛታት ተሓቂፎም እዮም ዘለዉ ኢሎም ከዓ ዝዛረቡ ማለት እዩ። ኣብ ትግራይ ተሓቆፈ ህዝቢ የለን። 2 ሚልዮን ህዝቢ ትግራይ ኣብ ውሽጢ ዓዲ ዲስፕሌስድ ኮይኑ ኣሎ፣ ተመዛቢሉ ኣሎ። ገሊኡ ዓድታት እቲ ገዛውቲ ተዓፅዩ ገለ ቪድዮ ክትሪኢ ከለካ ብጣዕሚ ኢኻ ትሓዝን ማለት እዩ። ሕጂ ህዝቢ ትግራይ ሓቂፎም ኣሎ ክትብል ኣይትኽእልን። ህዝቢ ትግራይ ንባዕሉ ሲ ዝሓቕፎ ስኢኑ ኣሎ እዛ ሰዓት እዚኣ ማለት እዩ። ሕጂ እዚኦም ከዓ ብዓለም ለኻዊ ሕጊ እቲ ዝምልከቶ ኣካል ማሕበረሰብ ዓለም ስለ ዝኾነ፣ ሃገር ገዲፎም ዝወፁ ስለ ዝኾኑ፣ ሓላፍነቱ ከልዕል ወላ ኢልካ ክትፅዋዕ ከለካስ ንህዝቢ ትግራይ ንባዕሉስ ፀሩ ኢኻ ተፋኹሰሉ ዘለካ ዝብል እምነት እዩ ዘለና ኣነ ማለት እዩ። ምክንያቱስ ኣብ ኩናት ሰብ ክድሕነሉ ዝኽእል፣ ሰብ ብሂወት ክተርፈሉ ዝኽእል ኢኻ ትሰርሕ እምበር፣ ካልእ ድራማ እንዳፈጠርካ ነዚኦም ሰባት ኣብኡ ጅሆ ክትፈርዶም ጌጋ እዩ ማለት እዩ። ሕጂ እቲ ካብ መጀመርታ ክንብገስ ከለና ንባዕሉስ ሓደ ኣካል ናይቲ ካምፔን ነቲ ጦር ንምፍኻስ ሓደ ኣካል ናቱ ኢለ እየ ዝኣምን ኣነ ማለት እዩ። ብዓብዪ ከዓ ይምልከቶም እዩ እዚ ኩናት። እዚኦም ተሰዲዶም ዝመፁ ዜጋታት እዮም፣ ኩናቶም ኣይኮነን። ስለዚ እንድሕር ዕቑባ ዘይብሎም ኣብ ቴንዳታት እንድሕር ዝቕመጡ ኮይኖም፣ ቴንዳኦም እንድሕር ተቐዲዳ ብብረት ወይ ብከቢድ ብረት ተሃሪማ እንድሕር ፈሪሳ፣ ካልኣይ ቴንዳ ክረኽቡ እንድሕር ዘይክእሉ ኮይኖም፣ ዝምልከቶ ኣካል ሓላፍነት ወሲዱ እቲ ዘለዎም ግቡኣትን መሰላትን ናይ ዓለም ለኻዊ ሕግታት ተጠቒሞም ናብ ውሑስ ቦታ ክኸዱ ሙሉእ መሰሎም ኢለ እየ ዝኣምን ኣነ ማለት እዩ። እዚ ምስ ካልእ ዘረባታት ዝሸራረፈሉ ምክንያት ፍፁም ኣይረኣየኒ ንዓይ፣ ካልእ ሕሱር ፖለቲካ ክሰርሕ እንተዘይደሊኻ። ሕጂ ኣብኡ ድብገስ እቲ መሰረታዊ ሎጂክ ናቶም ድምፅዎ ንባዕሉ እዩ ዝዋቃዕ ንሓድሕዱ ማለት እዩ። ትግራይ ሓዊ ተኻዒዋ እንዳበሉ ስደተኛታት ተሓቂፎም ኣለዉ ክብሉካ ከለዉ፣ እቲ ናቶም ምጉት ኣብኡ ከሎ እዩ ከይተበገሰ ዝመክን ዘሎ ማለት እዩ። ስለዚ እዚኦም ንባዕሎም እውን ሰብኣውያን ክትብሎም ኣፀጋሚ እዩ። ማለት ሰብኣውነት፣ ብዙሓት ናይ ሰብኣዊ መሰላት ተቃለስቲ ብዓለም ርኢና ኢና። እቲ ናቶም ኣገባባት ክትሪኦ ከለካ ብጣዕሚ ዝምስጠካ ብዙሓት ሰባት ርኢና ኢና ማለት እዩ። እዚኦም ግን ሰብኣዊ ክብሉ ኣነ ይክእልኒ ማለት እዩ። ብድፍረት ክዛረብ ተኮይነ እዚኦም ፖለቲካዊ ኣጀንዳ ኣለዎም። ንኤርትራውያን ስደተኛታት ከዓ ኣብቲ ዝጥዕሞም ግዜ ንዕኦም ነቲ ፀላኢና እዩ ዝብሎ ክሃርምሉ ዝደሊ ግዜ እንድሕር ድምቺ ኮይኑ እቲ ናሬቲቭ የልዕልዎ ይጥቀምሉ፣ ዘይጥዕም እንተኮይኑ ከዓ ድሮፕ ይገብርዋ። ስለዚ ከማይ እታ ንዓይ ትረኣየኒ ብውሕድ ክሪኣ ከለኹ። ያ፣ ኣብዚ ግዜ እዚ ብዙሓት ኤርትራውያን ነቲ ጉዳይ ነቲ ናይ ሕጂ ኩነታት ኣመልኪቶም ፔቲሽን ክእክቡን ዝተፈላለየ ጎስጓስ ክገብሩን ይረኣዩ ኣለዉ። ፅቡቅ ንጥፈታት እዩ፣ ፅቡቅ ተበግሶ እዩ። ግን እንታይ ውፅኢት ክርከቦ ይኽእል ኢልካ ትኣምን? ባዕሉ መንግስቲ ኢትዮጵያ ነቲ ጉዳይ ክፈትሖ እንዳኸኣለ ከሎ ወይ ከዓ ብናይ ክልል ትግራይ እውን ኣብዞም ክልተ ነንሓድሕዶም ስምምዕ ዘይብሎም ህዝቦም እውን ኣብ ከቢድ ሽግር ዘውድቁ ዘለዉ ትካላት እንድሕር ደኣኒ ሃልዩ ኮይኑ ስደተኛ ሲ እንታይ ክግበር፣ እንታይ ውፅኢት ክርከቦ ይኽእል እቲ ፔቲሽን ዝግበር ዘሎ? እንታይ ተስፋ ስለ ዘሎ እዩ ከምኡ ዝግበር ዘሎ? ያ፣ ፅቡቅ ኣለካ። ኩሉ እቲ መቸም ድምፂ ናይቶም ስደተኛታት ክዓብየሉ ወይ ኣምፕሊፋይ ክኾነሉ ዝኽእል መንገድታት ክጥቀመሉ ኣለና። ፔቲሽን ይኹን ሰላማዊ ሰልፊ ይኹን ኣብ ማሕበራዊ ሚድያ ከም በዓል ትዊተር ዝኣመሰለ ቀፃሊ ነቶም ዝምልከቶም ኣካላት ኣዌርነስ ምፍጣር፣ ነቲ ኩነታት ቀፃሊ ናብ ህዝቢ ዓለም ምቅላዕ ፅቡቅ እዩ። ውፅኢት ናቱ እዩ ዝመፅእ። ንኣብነት እዚ UNHCR 3 ወርሒ ኣሕዋትና ጠፊኦም፣ ደሃዮም ጠፊእና ኢሎም ውሕዳት ኣነ ዝሪኦም ኣብ ትዊተር ግዱሳት ኤርትራውያን ብቐፃሊ ክብሉ ምጀመሩ። ድሕሪ ግዜ ከዓ እቲ ኩነታቶም ከዓ ተገሊፁ ሓበሬታ መፅኡ ማለት እዩ። ሕጂ ይጠቅም እዩ፣ ይሰርሕ እዩ። ልዕሊ ኩሉ ግን ኣብቲ መሓውራት ናይቶም ማሕበረሰብ ዓለም ዘለዉ ትካላት ኣብኡ ኣብቲ መላጉም መስመር ዘለዎም ሰባት ንዑ ክጥቀምሉ ክኽእሉ ኣለዎም ማለት እዩ። እዞም ሰባት እዚኦም ከዓ ንኩሉ ነገር ኣሳይድ ገይሮም እዚኦም ስደተኛታት ናብ ውሑስ ቦታ ክወስዱ ዝኽእሉ ክሰርሑን ክሓስቡን ክኽእሉ ኣለዎም። ገለገለ ሓይልታት እውን ዝረኣኽዎም ጉጅለታት ወይ ጥርናፈታት ከዓ ማለት እዩ ናብ ሳልሳይ ሃገር ይውፁ ኢሎም ጥርዓን ናብቲ ማሕበረሰብ ዓለም ዘቕርቡ ኣለዉ፣ ደብዳቤ ዝሰዱ። ፅቡቅ እዩ ክትሪኦ ከለካ፣ ግን ፕራክቲካል ድዩ ከመይ ትሰርሕ? ሓንቲ ሃገር 25,000 ዝኣኽሉ ስደተኛታት ክትቅበል ተኮይና ሳልሰይቲ ሃገር ሲ ክንደይ መስርሕ እዩ ዝሓልፍ፣ ክንደይ ሕጋዊ መስርሕ ሓልፍ፣ ክንደይ ናይ ፖሊሲ ጉዳይ ማሲ ብደረጃ ሃገር እያ ክትውስኖ ሓላፍነት ወሲዳ። እንድሕር ከምኡ እንተዝኾን ቀሊል እንተዝኾን ከም ንሶም ዝሓስብዎ እዞም ኣብ ሊብያ ኣብ ሲኦል ዘለዉ ኣሕዋትና ንሩዋንዳ ክኸዱ ከለዉ ሲ ኣብ ዓመት ክንደይ እያ ትወስድ? 300 400 ካብኡ ንላዕሊ ከማን ኣይከይን። እዚ ከማን ድሕሪ ክንደይ ክትዕ ድሕሪ ክንደይ ምብህሃል እዩ ኣነ እቲ ንሪኦ ማለት እዩ። 25,000 ዝኣኽሉ ካብ ኩናት ሓፍ ኣቢልካ ከተውፅኦም ግን ናብ ሳልሳይ ሃገር ኣይከኣልን እዩ። ብዓብዩ ግን ኣብቲ ናይ ኣምሓራ መሬት ናይ ዳባት ዝበሃል ዝሓሸ ተዛማዲ ሰላም ኣሎ። እቲ መንግስቲ ከዓ ፈቒዱ ኣሎ መሬት ኣብኡ። ስለዚ ነቲ መንግስቲ ፀቕጢ ፈጢርካ ናብኡ ክወፁ እዞም ስደተኛታት ክግበሩ ይኽእሉ ኣለዎም። ብፍላይ እቶም ቆልዓ ሰበይቲ ክሳብ ሰለስተ ኣርባዕተ ሓራሳት ዝሞታ ኣብ ሰንኪ ናይ ቀረብ ሕክምና ነብሰ ፆራት ትማሊ ነጊሮምኒ ነይሮም ማለት እዩ። መጭወይቲ ብዙሕ እዩ ዘሎ። ብዙሓት መንእሰያት ልዕሊ 10 ኮኑ ዝስማቶም ዘርዚሮም ዝነበሩን ዝተጨወየሉ ዝሓፂር ግዜ ማለት እዩ። ስለዚ ካብቲ ካልእ ድራማታት ተወፂኡ ክስራሕ ኣለዎ ኢለ ዝኣምን ኣነ ማለት እዩ። ብንፁር እዚኦም ስደተኛታት እታ ዘለዋ እታ ኩናት መዓስ እያ ትብል ስለ ዘይትፍለጥ ናብቲ ተሰሪሕሎም ዘሎ ሓድሽ መዓስከር ክወፁ ኣለዎም። ካብኡ ንንዮ እቲ ገንዘብ ዘለዎ ዝኾነ ተጋጢሞ ኣውቶቡስ ተሰቒሉ ንጎንደር ብኡ ገይሩ መንገዲ ከብል ይኽእል እዩ። እዚኦም ሲ ተኸርዲኖም እዮም፣ ዓቕሚ ስለ ዘይነበሮም እዮም ኣብኣ ተሪፎም ማለት እዩ። እቶም ዝበዝሑ እቶም ካልእ ከዓ ከምኡ። ስለዚ ኣነ ከምኡ ኢለ ዝኣምን ማለት እዩ። እዚ ዝግበር ዘሎ ጥርናፈታት ድምፅታት ግን ክዓቢ ኣለዎ ካብቲ ዘለዎ ላዕሊ። ንኣብነት ኣብ መንግስቲ ናይ ኢትዮጵያ ኤምባሲታት ከይድካ እቲ መንግስቲ ሓላፍነት ክወስድ ብዛዕባ እቲ ናይ ድሮን መጥቃዕቲ ብዛዕባኡ ስቴትመንት ከውፅእ ሓላፍነት ክስከም ብዓብዩ ከዓ እቲ ምስ UNHCR ኣውፅኦ ዘሎ መግለፂ ምላሽ ክህብ ፀቕጢ ክግበረሉ ክኽእል ኣለዎ። ብፍላይ ኤርትራውያን ምስቲ እቶም ደገፍቲ ንኣብነት ሕጂ ሲ ምስቲ መንግስቲ ናይ ኢትዮጵያ ኣብ ፈቐዶ ፅርግያ ምስኡ ክወፁ ርኢናዮም ኢና። ሓቂ ተልዎም ዜጋታቶም እዮም እዚኦም ክጥይቕዎ ግባእ ነቲ ኤምባሲ ክሓትዎ ግባእ እንታይ ይኾኑ ኣለዉ ኣሕዋትና ክብሎም ግባእ ግን ኣነ ክገብሩ እዮም ድብል ተፅቢት የብለይን ማለት እዩ። ግን ከምኡ እዩ ክኸውን ዝግብኦ ነይሩ ክገብርዎ ነይርዎም ማለት እዩ። ዋላ 1000 ግዜ ኣይፍተውዎ ግን ዜጋታቶም ስለ ዝኾኑ ነቲ ኤምባሲ ነቲ መንግስቲ ኢትዮጵያ ነቶም ተወከልቲ ናቶም ኣክሰስ ኣለዎም ንሶም ብጥብቂ ስለ ዝሰርሑ ዘለዉ እዚ ጉዳይ እዚ ክገብርዎ ግባእ ነይሩ እዩ። ግን ኣነ ትፅቢት የብለይን። ተረዲአካ። ናይ መጨረሽታ ለበዋ ወይ መልእክቲ እንድሕር ኣለካ ክሰምዓካ፣ ካብኡ ዝወፀ ግን ሕቶታተይ ወዲአ ኣለኹ። ንስለ ዝሃብካኒ ግዜ የመስግነካ። የቐንየለይ ሽሻይ። እቲ መልእክቲ ንፁር እዩ፣ ከምዞም ሎ ዝፀናሕኩ እዩ። እቲ ናይቶም ስደተኛታት ጉዳይ ጅሆ ተታሒዞም ከም ዘለዉ እቲ ማሕበረሰብ ዓለም ወይ እቲ UNHCR ገሊፁ ዘሎ ማለት እዩ። ስለዚ እቲ ጉዳይ ካብ ስደተኛታት ሓሊፉ ዳርጋ ብሓይሊ ጓዕፂፅካ ጅሆ ናብ ምሓዝ እቲ መስርሕ ከይዱ ዘሎ ማለት እዩ። እዚ ከዓ ብንፁር ክቕመጥ ክኽእል ኣሎ። እቶም ከምኡ ትገብሩ ዘለዉ ሓይልታት ከዓ ሓላፍነት ናይ ዝሰርሕዎ ዘለዉ ስራሕ ክስከሙ ክኽእሉ ኣሎ። ብንፁር ግን ጅሆ ተታሒዞም ከም ዘለዉ ዋላ ኣብቲ ስቴትመንት ባዕሉ እቲ UNHCR ኣውፅዎ ኣሎ ማለት እዩ። የቐንየለይ። ኣብ ቀፃሊ ንዘሎ ሓድሽ ምዕባለታት ክትነግረኒ ክዕድመካ እየ። ንስለ ግዜኻ ኣዝየ የመስግነካ። የቐንየለይ ሻነ።